ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኣብይ ኣሕመድ ምስ 100 ጸለውቲ ውልቀ ሰባት ዓለምና ምምራጹ፣ ፕሬዚደንት ቻይና ናብ ኤርትራ ዝለኣኾ ደብዳበ፣ ወተሃደራት ሶማል ካብ ኤርትራ ክምለሱ ምዃኖም ምሕባሩ፣ ባይደን ናብ ቻይና መጠንቀቕታ ምስዳዱን ብሰንኪ ኲናት ሃገሩ ሩስያ ስርሑ ዝገደፈ ሩስያዊ ዲፕሎማሰኛን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ዝርዝር 100 ጸለውቲ ውልቀ ሰባት ዓለምና ዓመተ 2022 ተመሪጹ። ኣብቲ ብሓንቲ ታይም እትበሃል ዓመታዊ 100 ጸለውቲ ውልቀ ሰባት እትዝርግሕ መጽሔት ተዘርጊሑ ዘሎ ዝርዝር ከኣ ቀዳማይ ሚኒስተር ኣብይ ኣሕመድ ምስ ከም መራሒ ዩክሬን ቮሎዲሚር ዘለንስኪ፣ ዋና ኣካያዲ ስራሕ ትካል ኣፕል ቲም ኩክ፣ ከምኡ ድማ መራሒት ጉጅለ ስነ ምግባር ሰብ ሰርሖ ብልሒ ጎግል ዝነበረት ትምኒት ገብሩ ዝኣመሰሉ ውልቀ ሰባትን እዩ ሽሙ ተጠቒሱ ዝርከብ። ኣብቲ እታ መጽሔት ብዛዕባ ኣብይ ኣሕመድ ጽሒፋቶ ዘላ ጽሑፍ ከኣ ቃል ብቓሉ ኣብ 2019 ሽልማት ኖቤል ንሓድሽ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ሃገሩ ምስ ጎረቤት ሃገረ ኤርትራ ንነዊሕ ዓመታት ዝጸንሐ ግጭት ንምቁራጽ ብዝገበሮ ጻዕሪ ሽልማት ሰላም ሂቡ። ኣብይ ምስ ኢሳያስ ኣፈወርቂ ዝገበሮ ናይ ሰላም ውዕል ንዝተቐየረ ዞባ ተስፋ ክህሉ ዘነቓቕሕ እኳ እንተነበረ፣ ግን ንኲናት ሓድሕድ ኢትዮጵያ ዘርኢ እውን ተኺሉ እዩ። ኣብ ሕዳር 2020 ኣብይ ብደገፍ ኢሳያስ ኣፈወርቂ ኣንጻር እቶም ናይ ሓባር ጸላእቶም መራሕቲ ናይቲ ምስ ኤርትራ ዝዳወብ ኣብ ሰሜን ዝርከብ ክልል ትግራይ ወተሃደራዊ ወፍሪ ኣካይዱ። እቲ ሕጂ ኣብ መበል 19 ወርሑ ዝርከብ ኲናት ሓድሕድ ኣብ ልዕሊ ተጋሩ ዝፍጸም ግፍዕታት መተሓላለፊ ቃል ኮይኑ ኣሎ። ሓይልታት ኣብይ ኣሕመድ ብጨፍጫፍ፣ ጾታዊ መጥቃዕቲ፣ ብሄር ምጽናትን ተኸሲሶም እዮም። ጥሜት ንሚልዮናት ዝቑጸሩ ሰባት ይጸሉ ኣሎ። ኣብ ወርሒ መጋቢት ድማ ነቲ ንኣዋርሕ ተዓጊቱ ዝጸንሐ ሰብኣዊ ረድኤት ናብቲ ዞባ ንኽኣቱ ንምፍቃድ ዕርቂ ተኣዊጁ ነይሩ። ግን ከምቲ ቅድሚ ሕጂ ኣብ ሰነ 2021 ዝተገብረ ሰብኣዊ ዕርቂ ብዓቢኡ ስትራቴጂካዊ ይመስል። ውሑድ ሓገዝ እዩ ኣትዩ ዘሎ። ኣብይ ንተጋሩ ጻህያይ ክብል ብምጅማሩ ናይ ጽልኢ ዘረባ ኣወሲኹ እዩ። ኢትዮጵያ ንሩዋንዳ ናብ ዘዘኻኽር ብሄራዊ ምጽናት ከይትሰጋገር ኣፍሪቃውያን ሲቪላውያን ማሕበራት ሕጂ ንውድብ ሕቡራት ሃገራት ስጉምቲ ክወስድ ይልምኑ ኣለዉ። ኣብ ዝሓለፈ ወርሒ ጥሪ ኮሚተ ሽልማት ኖቤል ኖርወይ ፍሉይ ኣብ ዝነበረ ስጉምቲ ንኣብይ ኣሕመድ ብምንቃፍ እቲ ግጭት ከብቅዕን ንሰላም ኣበርክቶ ናይ ምግባር ፍሉይ ሓላፍነት ከም ዘለዎን ኣመልኪቱ ነይሩ ብምባል እያ እዛ መጽሔት ንቀዳማይ ሚኒስተር ኣብይ ኣሕመድ ምስ 100 ጸለውቲ ውልቀ ሰባት 2022 ሰሪዓቶ ዘላ። ትማሊ ሶኒ ስልጣን ብዕሊ ዝተረከበ ሓድሽ ፕሬዚደንት ሶማል ሓሰን ሼክ ማሕሙድ ኣብ ኤርትራ ዝርከቡ 5000 ወተሃደራት ሶማል ብቕልጡፍ ናብ ሃገሮም ክምለሱ ምዃኖም ሓቢሩ። ንሱ ኣብቲ ኣጋጣሚ ኣብ ዘስምዖ መደረ፣ እቶም ወተሃደራት ናብ ሃገሮም ተመሊሶም እጃሞም ከበርክቱ ምእንቲ ከም ዝሰርሕ ተዛሪቡ። ስልጣኑ ዘረከበ መሓመድ ዓብዱላሂ ፈርማጆ ኣቐዲሙ ኣብ ዘስምዖ ቃል፣ ካብ ዝተፈላለያ ሓይልታት ጸጥታ ሶማልያ ዝተዋጽኡ 5000 ወተሃደራት ሶማል ኣብ ኤርትራ ስልጠና ክወስዱ ከም ዝጸንሑ ንመጀመርታ እዋን ብወግዒ ተዛሪቡ ነይሩ እዩ። ንሱ ኣስዒቡ፣ እቶም ወተሃደራት ስልጠናኦም ኣብ መፋርቕ ናይ ዝሓለፈ ዓመት እኳ እንተዛዘሙ፣ ብሰንኪ እቲ ኣብታ ሃገር ሰፊኑ ዝጸንሐ ፖለቲካዊ ወጥሪ ክምለሱ ከም ዘይከኣሉ እዩ ሓቢሩ። እቶም ወተሃደራት ንኽንደይ ግዜ ኣብ ኤርትራ ከም ዝጸንሑ ግና ኣየነጸረን። ወተሃደራት ሶማል ኣብቲ ኣብ ሕዳር 2020 ኣብ ትግራይ ዝተወልዐ ኲናት ኣብ ጎኒ መንግስቲ ፈደራል ብምዃን ከም ዝተሳተፉ ዝገልጽ ዝተፈላለየ ሓበሬታ ክወጽእ እኳ እንተጸንሐ፣ መንግስቲ ሶማል ግና ክነጽጎ ምጽንሑ ይፍለጥ። ምክትል ሓላፊ ትካል ድሕነትን ጸጥታን ሶማል ዝነበረ ዓብድሰላም ዩሱፍ ጉለድ ኣብ መጀመርታ ናይ ዓመተ 2021 ንሓንቲ ናይ ብሕቲ ሬድዮ እታ ሃገር ኣብ ዝሃቦ ሓበሬታ፣ ወተሃደራት ሶማል ኣብቲ ኣብ ትግራይ ኣብ ወርሒ ሕዳር ዝተወልዐ ኲናት ከም ዝተሳተፉን ኣስታት 400 ካብኦም ከም ዝተቐትሉን ተዛሪቡ ነይሩ እዩ። ሚኒስትር ሓበሬታ ሶማልያ ዑስማን ኣቡበከር ዱቤ ግና ነቲ ክሲ ነጺግዎ እዩ። እታ ሃገር ብሰንኪ ክሰጋገር ዝጸንሐ ምርጫ ንልዕሊ ሓደ ዓመት ኣብ ፖለቲካዊ ምትፍናን ተሸይማ እያ ጸኒሓ። ካብ 2012 ክሳብ 2017 ፕሬዚደንት ኮይኑ ዘገልገለ ማሕሙድ ሼክ ኣብቲ ዝሓለፈ ሰሙን ዝተኻየደ ምርጫ ንፕሬዚደንት መሓመድ ዓብዱላሂ ፈርማጆ ብምስዓር ዳግማይ ነታ ሃገር ክመርሕ ተመሪጹ ኣሎ። ኣብቲ ትማሊ ሶኒ ብቴሌቪዥን እታ ሃገር ካብ ቤት መንግስቲ ቪላ ሶማልያ ዝተመሓላለፈ መደብ ምርኽኻብ ስልጣን ኣፈ ጉባኤ ላዕለዋይን ታሕተዋይን ባይቶታት እታ ሃገር፣ ሓይልታት ምክልኻልን እታ ሃገር ተረኺቦም ነይሮም። ካልእ ምስ ኤርትራ ብዝተሓሓዝ ዜና ድማ ፕሬዚደንት ቻይና ሺ ጂንፒን ብምኽንያት መዓልቲ ናጽነት ኤርትራ ናብ ፕሬዚደንት ኢሳያስ ኣፈወርቂ ናይ እንቋዕ ሓጎሰካ መልእኽቲ ብምልኣኽ ንክልቲአን ሃገራትን ክልቲኦም ህዝብታትን ዝጠቅም ኣብ ዝተፈላለየ ዓውድታት ክልተኣዊ ምሕዝነታውን ሓድሕዳውን ረብሓታት ዘለዎ ምትሕብባር ንምሕያል ድልውነት ከም ዘለዎ ገሊጹ። ፕሬዚደንት ሕቡራት መንግስታት ኣሜሪካ ጆ ባይደን ቻይና ኣብ ልዕሊ ታይዋን ሓደገኛ ምትንኳያት ተካይድ ምህላዋ ብምግላጽ፣ እታ ደሴት መጥቃዕቲ እንድሕር ተፈጺምዋ ሃገሩ ወተሃደራዊ ምትእትታው ከም እትገብር ኣጠንቂቑ። ንሱ ኣብ ጃፓን ንጋዜጠኛታት ኣብ ዝሃቦ መብርሂ፣ ሕቡራት መንግስታት ኣሜሪካ ኣብቲ ዞባ ንዝነበራ ነዊሕ ዝጸንሐ ፖሊሲ ዝጻባእ ኮይኑ ኣሎ። ንጉዳይ ታይዋን ምስቲ ሩስያ ኣብ ልዕሊ ዩክሬን ዝኣወጀቶ ኲናት ከመሳስሎ ምፍታኑ ንቻይና ከቆጥዓ ከም ዝኽእል እዩ ዝእመን። ባይደን ፕሬዚደንት ካብ ዝኸውን ንመጀመርታ ግዜ እዩ ኣብቲ ዞባ ንዘለዋ መሻርክቲ በጺሑ ዝርከብ። ኣሜሪካ ምስ ጉዳይ ታይዋን ብዝተሓሓዝ ኣብ ዘለዋ ፖሊሲ ለውጢ ኣይገበረትን ክብል እኳ እንተተሰምዐ፣ ቻይና ንታይዋን ክተጥቅዓ እንተፈቲና ግን ሃገሩ ከም እትከላኸለላ ክዛረብ እንከሎ፣ እዚ ከምዚ ዓይነት ዘረብኡ ከኣ ኣብዚ ቀረባ ኣዋርሕ ጥራይ ንኻልኣይ እዋኑ እዩ ኮይኑ ዘሎ። እዚ ድማ ኣሜሪካ ኣብቲ ዞባን ኣብቲ ጉዳይን ኣብ ዘለዋ መርገጺ ለውጢ ትገብር ምህላዋ እዩ ዘመልክት። ከም ዝፍለጥ ቅድሚ ሕጂ ሕቡራት መንግስታት ኣሜሪካ ኣብ ከምዚ ዓይነት ኩነታት እንታይ ክትገብር ከም እትኽእል ንጹር ኣይነበረን። ንታይዋን ከም ሓንቲ ዝተፈንጨለት ግዝኣታ ገይራ እትሓስባ ቻይና ክትምለስ ኣለዋ ዝብል ጽኑዕ መርገጺ ኣለዋ። ወሃቢ ቃል ሚኒስትሪ ጉዳያት ወጻኢ ቻይና ዋንግ ዌንቢን፣ ታይዋን ዘይትግንጸል ግዝኣት ቻይና እያ፣ ንምውጋይ ኮነ ንሕድገት ዝኸውን ቦታ የለን። ሕቶ ታይዋንን ዩክሬንን ካብ መሰረቱ ዝተፈላለየ እዩ። ንኽልቲኦም ክተመሳስል ምፍታን ትርጉም የብሉን። ኣሜሪካ ብመትከል ሓንቲ ቻይና ክትቅየድ ይግባእ ክብል እውን ኣተሓሳሲቡ። ብርግጽ ኣሜሪካ ምስ ታይዋን ወግዓዊ ዝኾነ ዲፕሎማስያዊ ርክብ የብላን፣ ግን ከም መርኣያቲ ዘለወን ርክብ ኣጽዋር ትሸጠላ፣ ብተመሳሳሊ ድማ ምስ ቻይና ወግዓዊ ርክብ ዘለዋ ኮይና፣ ነቲ ብመንግስቲ ቻይና ዝተራዕመ ሓንቲ ቻይና ዝብል መትከል ቅቡል ከም እትገብር እያ ትገልጽ። ቦሪስ ቦንዳሬቭ ዝተባህለ ሩስያዊ ዲፕሎማሰኛ ኣብ ልዕሊ ዩክሬን ዝተኣወጀ ኲናት ሩስያ ብምቅዋም ስርሑ ከም ዝገደፈ ገሊጹ። እዚ ዲፕሎማሰኛ ፑቲን ኣብ ልዕሊ ዩክሬን ዝወልዖ ደማዊ ኲናት ይቃወም እየ ክብል እዩ ተዛሪቡ ዘሎ። እዚ ውልቀ ሰብ ኣብ ጀኔቫ ልኡኽ ሩስያ ከም ዝኾነ ኣብ ማሕበራዊ ሜድያኡ ዘስፈሮ ሓበሬታ የመልክት። እቲ ዲፕሎማሰኛ ስርሑ ከም ዝገደፈ ንማዕከናት ዜና ከረጋግጽ እንከሎ፣ ድሕሪ ሕጂ ሩስያ ከም ከዳዕ እያ ትርእየኒ፣ እቲ ኲናት ግን ኣብ ልዕሊ ህዝቢ ዩክሬንን ሩስያን ዝፍጸም ገበን እዩ ክብል ተዛሪቡ። ንሱ ወሲኹ፣ ዝኾነ ዘይሕጋዊ ነገር ኣይፈጸምኩን፣ ዝተሰምዓኒ ተዛሪበ፣ ስርሐይ ገዲፈ ኣለኹ፣ ንድሕነተይ ከኣ እሰግእ እየ ክብል እውን ተዛሪቡ። ሩስያ እቲ ኣብ ዩክሬን ዝቐጽል ዘሎ ኲናት ፍሉይ ወተሃደራዊ ስርሒት ብምባል እያ ትጽውዖ። ነዚ ዝቃወሙ ወይ ዝነቕፉ ሰባት ድማ ሓያል ስጉምቲ ከም እትወስድ እዩ ዝግለጽ። እንተኾነ እቲ ዲፕሎማሰኛ ን20 ዓመታት ዘገልገለሉ ስራሕ ንምግዳፍ ከም ዝወሰነ ኣብ ማሕበራዊ መራኸቢታት ኣብ ዘርግሖ ደብዳበ ኣፍሊጡ ኣሎ። ንሱ ኣብ ደብዳቤኡ፣ ድሕሪ ሕጂ ኣካል እዚ ትርጉም ዘይብሉ ደማዊ ኲናት ክኸውን ኣይደልን። ዕላማ እዚ ኲናት ዝወልዑ ሰባት ኣብ ስልጣን ምጽናሕ እዩ። ሕልሞም ንኸዕውቱ ድማ ህይወት ብዙሓት ንምጥፋእ ድልዋት እዮም። ሕጂ በሽሓት ዝቑጸሩ ዩክሬናውያንን ሩስያውያንን መይቶም ኣለዉ ክብል እዩ ጽሒፉ። ፕሬዚደንት ቭላድሚር ፑቲን፣ ሚኒስተር ጉዳያት ወጻኢ ሰርጌይ ላቭሮቭን ኣብዚ ደብዳበ ክንቀፉ እንከለዉ፣ ነቲ ሚኒስተር ወጻኢ ጉዳያት ሩስያ ድማ ኣብ ክንዲ ዲፕሎማሲ ብሓሶትን ጽልእን ተመሪዙ እዩ ክብል ነቒፉ ኣሎ። ዝኾነ ሩስያዊ በዓል መዚ ብኸምዚ ዓይነት ኣገባብ ንመራሕቱ ክነቅፍ ልሙድ ኣይኮነን። ንዝሓለፈ ኣዋርሕ እውን ነዚ ኲናት ዝድግፉ እምበር ዝነቕፉ ድምጽታት ብዙሕ ኣይተሰምዑን። እቲ ስርሑ ዝገደፈ ዲፕሎማሰኛ ሕጂ እውን ለውጢ ክመጽእ እየ ብዝብል ዘይኮነ፣ ነቲ ዓብዪ ሓጹር ዝፍትን ቁሩብ ስጉምቲ እየ ወሲደ ዘለኹ ክብል ተዛሪቡ። ብጾቱ ንወራር ሩስያ ከም ዝድግፉ ዝጠቅስ እዚ ዲፕሎማሰኛ፣ እቲ ኲናት ብሰንኪ ዘስዓቦ ቁጠባዊ ቅልውላው ግን ጥርጣረ ከም ዝሓደሮም እዩ ሓቢሩ። መብዛሕትኦም ከምቲ ኣብ መጀመርታ ዝነበሮም ጓህሪ ዘይኮነ፣ ዝሕል ኢሎም ሰላማውያን ኮይኖም እዮም ክብል ይከኣል ኢሉ ኣሎ። ቅድሚ ሕጂ ከም ዝፍለጥ ብወግዒ ስርሑ ዝገደፈ ዝኾነ ሩስያዊ ዲፕሎማሰኛ ይኹን ካልእ በዓል መዚ ምህላዉ ኣይፍለጥን እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።